ኣብቲ ፕሮግራምና ኣቲና በመጀመርያ ናብ ሃገር كان وشت خنكايدينا إرنا أوشت نبدأن كما يكأننا أبزل المدبنا أبزنا إلهم سامون كم تلمود عبليلو نزي قدينا يجوز الله البوليتيكا يكون بالطبع كمونا محبراوي نبرة قداي كورونا يو سلازي كم تل ناي جزيء ما تيزالله نحناهم بعبيو أبز قداي كورونا صغير ناينا نزارب أبا هجرنا أبا إرترا حجي حدش تيما ني كوينات كورونا وتيزالله تيما انتا يزبل دفعنا بيتنا نقحت تيتنا أب كويناتنا زلنا أنصار كورونا دفعنا بيتنا نقحت زعدكنا أب كويناتنا زلنا أنصار كورونا سلازي بو مسرت أبزي أنصار كورونا أبزي أنصار زير سلاي نا إرترات رايز يكون نايمولا علم سلاو خوين زلو كوفيد 19 أبا هجرنا درو أبتحوه بزلو متكعتي قطر قدات ناي كوفيد 19 نزي بقدمة مالي مرمرات تغيرلو أب هجراوي لابراتوري إرترا حمام كورونا خمزلو ترقاقت ود 7 كلتن عمت زيغا كابتو ما قدمهم كاب دبي زاتو ادم نفرتي مخلكالن مالتي حويسكا 34 قدايات بصيحهم الله اتصبغ ነገር ግን ኣብ ኤርትራ ስጋብ ሕጂ በዚ ሕማም እዚ ተጠቂዑ ኣብ ኢንቴንሲቭ ኬር ወይ ከዓ ኣብ ጾም ክንክን ሕክምና ዘኣቶ የብልናን ኩላቶም ግቡእ ክንክን ጥዕናና ተገብረሎም ኣብ حلوة ناي منستري تعنا يوم زلوا سلازي تي درو 34 بتحي زلوا قطري كيس فحفح كي بزح بحلف دما أبهاجرنا تي زلنا resources ويكا صقا ناي حكمنا نوتي يكون عقم جنزب وي فينانس يكون وي ناي مويا سبات يكون مستز حلفنا يو ناي 7 عمت كويناتن تقادلون وهذا بلسلا زي كونه اتقندي نحنا مكلاقلي نتايو كاب حميمكا تفويسكا طعنا بخنكن طعنا زبلي كاب حميمكا تفويسكا حكمنا تخناخينكا طعنا سلازي بمسرتو اب ايد محصاب اب غزاخا خوف مبال رحقتك حليخا منقسقاس زامسلو مسرتاوي نايزي كوفيد 19 مكلاخلي تكباريتات امين ناينا نحزبنا تعنقو امو حس نسرح زلنا مالتي سلازغونه منغست يرترا كاب علت حدا جميرو كله تكالات ناي منغستي عصوق قون ترانسبورتيشن مغعزيا اوتوبوساتن تاكسيتاتن أملا إيرتران هاجرن كوكوارت بعزو نفرتون بالتمساسالي كوكوارت سلاز جبره لومي أتي جميرو زنبره ناي كوفيد 19 لبدا درجة از تطبيقو زحتيلو أبدو مبال قصونا قدم رئيلنا وتم زوزحو 30 كلتن كابتم قدات سقاب عجي
ካብ ዱባይ ዝኣተው ኮይኖም ክልተ ጥራሕዮም ንዞም ካብ ወፃኢ ዝመፁ ብተፈላለየ መንገዲ ዝተራኸቡ ዜጋታት ኣብ ውሽጢ ሃገር ኮይኖም ግዳይ ናይዚ ኮሮና ኮይኖም ዘለው ሶሪ ቶም 31 ካብ ዱባይ ዝመፅዮም ተሓደ ካብ ኖርዌይ ኣውሮፓ ዝመፅእ ማለት እዩ ስለዚ ብሓፈሻ ምስቶም ክልተ ውሽጢ ሃገር ተለኽፉ 34 እዮም ማለት እዩ ሞ ስለዚ እቲ ኣብ ሃገር ዝካየድ ዘሎ ናይ ምክልኻል መስርሕ ይሰርሕ ከም ዘሎ ይዘርየና ብሕልፊ ኣብ ከተማ ኣስመራ እቲ ኣዝዩ ሰብ ዝተኣኻኸበሉ ቦታታት መንግስቲ ኤርትራ ብሕልፊ ድማ ሚኒስትሪ ጥዕና ምስ ናይ ምምሕዳር ዞባ ብምስምማዕ መንጽሂ መድሃኒታት ኣብ ተፈላለዩ ክፋላት ኣስመራ ካብ 5 ኣፕሪል ወይ ካብ ዕለት 5 ሚያዝያ ጀሚሩ ክነጽግ ጀሚሩ ኣሎ እቶም ተነጽጉ መድሃኒታት ኣብቲ ኣዝዩ ጻዕቂ ሰብ ዝርከበሉ ከባቢ ናይ ማርካቶ ከምኡን ናይ ሕምልትን ፍሩታን ዕዳጋታት ኣብ ከባቢ ቅድስት ማርያም ቤተክርስቲያን ከምኡን ኣብ ከባቢ ሜዳ ኤርትራ ስለዝኾኑ እዚኣቶም ብጻዕቂ ሰብ ዝንቀሳቐሰሎም ከባቢታት ተቆፂሮም መንጽሂ መድሃኒት ናይ ምምጻግ መስርሕ ክካየድ ቀንዩ ነዚ ዞባ ማእከልን ሚኒስትሪ ጥዕናን ብሓባር ዘካየድዎ ምንቅስቓስ ብመንእሰያት እዩ ክትግበር ቀንዩ ስለዚ ወለንታውያን መንእሰያት ነዚ ህዝቦም ኣብ ምክልኻል ጥዕና ህዝቢ ኣብ ምሕላው ኣዝዮም ዓብይ ኣበርክቶን ኣገልግሎትን እዮም ዝገብሩ ዘለው ስለዚ በዚ ኣጋጣሚ እዚ ንሚኒስትሪ ጥዕና ይኹን ንምምሕዳር ዞባ ማእከል ከምኡን ነዞም ብወለንታ ንነብሶም ከይሰግኡ ጥዕና ህዝቦም ኣቀዲሞም ኣብዚ ምንጻህ ናይ ጽዑቕ ከባቢታት ኣስመራ ተዋፊሮም ዝቐነዩ መንእሰያትና ልባዊ ምስጋናን ሞሳን ንትምነየሎም እቲ ድሕሪ ዝመጽእ እቲ ህዝብና ናይ ባሕቂ ብኮቪድ 19 ወይ ከዓ ኮሮና ቫይረስ ከብጽሖ ዝኽእል ጉድኣት ኣዝዩ ሰንቢዱ ግን ርዒዱ ግን ኣብ ምጭናቕ ጥራይ ክሕልፎ ኣይደለየን ግዚኡ እቲ ኩነታት ኣዝዩ ኣሰካፊ ምዃኑ ምስ ፈለጠ ተረጋጊኡ ብኣፍልጦ ብመደብ ነዚ ኮቪድ እዚ ከመይ ጌርካ ኢኻ ትቃለሶ ምዝ ትሑዝ ንኡስ ትሕዝቶ ዘለዎ ሃገር እዚ ሜጋ ሪሶርስስ ከመይ ጌራ ኤርትራ ታክል ክትገብሮ ዝብል ኣዝዩ ርጉእ ዝኾነ ኣተሓሳስባ እንኪሉ ኣብ ውሽጥን ኣብ ደገን ህዝቢ ኤርትራ ነዚ ክንከላኸሎ ንኽእል እምበኣር ጀባና ሃሰስ ብምባል ዘዘለና ብምውፃእ ብኣፍልጦናን ብጉልበትናን ብምስታፍ ዳኣምበር ንመንግስቲ ኤርትራን ንሚኒስትሪ ጥዕናን ገዲፍካ ክግበር ዝኽእል ዓለዋ ጥዕና ህዝቢ የለን ስለዚ ነብሲ ወከፍ ኤርትራዊ እዚ ጉዳይ እዚ ኣሰካፊ ጥራይ ዘይኮነ ኩናት እዩ ስለዚ ከምቲ ኩሉ ግዜ ንገጥሞ ኩናት ኣንጻር ጸላእቲ ሕጂውን ብሓባር ክንገጥም ኣለና ኢሉ ተበጊሱ ተላዒሉ ኩሉ ኤርትራዊ ኣብ ውሽጥን ኣብ ደገን ዝዝከኣሎ ውፅኢት ክገብር ጀሚሩ ኣሎ ኣብ ዝሓለፈ ሰሙን ብርክት ዝበለ ውፅኢታት ርኢና ኢና ሎሚ ሰሙን እውን እቲ ዓበይቲ የኸቕርበልኩም እምበር ውልቀ ሰብ ዝተገብረ ብተፈላለየ ማቴርያልን መፀራረይን ናይ ንጽህና ቁም ተገብረ ሓገዛት ኩሉ ዘርዚርካ ዝውዳእ ኣይኮነን እቶም ፍርያቶም ንምቕራብ ዝኣክል ግን
Evangelical Lutheran Church of Eritrea ويكا لوتراويت بيت كريستيان إرترا 300 شح نقفة وفي الله